ጃዮትሩዝ ኢንተርቴይንመንት። ኣብዚ ቻነል እዚ ኩሉ ዓይነት ስነ ጥበባዊ ፍርያት ክንረክብ ንኽእል ኢና። ጃዮትሩዝ ኢንተርቴይንመንት ሕጂ እውን ሓድሽ መደብ ሒዛትልና መጺኣ ኣላ። እቲ መደብ ከኣ ጃዮትሩዝ ታለንት ሾው ተሰምዩ ዕቑር ክእለት ናይ መንእሰያት ዝፍትሽ መደብ እዩ። ብኹሉ ዓይነት ስነ ጥበባዊ ስርሓት ከኣኒ ኣብቲ ውድድር ክንሳተፍ ንኽእል። ክቡራት ሰማዕቲ፣ ኣብ ጃዮትሩዝ ታለንት ሾው ክትወዳደሩ ምስ ትደልዩ፣ ኣብቲ ተዋሂብኩም ዘሎ ዌብሳይት www.jayatruz.com ኢልኩም ኣቲኹም ክትምዝገቡ ንላቦ። ከምኡ እውን ኣብቲ ዌብሳይት ኣቲኹም ዘለኩም ቪድዮታት ክትጽዕንዎ ትኽእሉ ኢኹም። ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሻሙናይ ክፋል ዛንታ ጽባሕ ዝኾኖ ተኸታቲልና ነይርና። ንሎሚ ድማ ታሽዓይ ክፋል ሒዘልኩም መጺአ ኣለኹ። ገለ ካብ ዝሓለፈ ክፋል ግን ከዘኻኽረኩም። ሳይሞንን ሲልቫናን ዋላ ሓንቲ ኣይኮኑን። ሲልቫና ግን ናይ በይና ሓሳብ ፈጢራ ኣብ ሕማቕ ከም ዝወደቐት ምስ ተረድኣ ኣሰንቢዳ፣ ንሳይሞን እውን ኣሰንቢዳቶ። ሄኖክ ናብ ገዛ እንዳ ሩታ ከይዱ ንሩታ ፈቲሑ መግባ ሂቡ ደማ እውን ጸሪግላ። ሲራክ ዝርከቦም እሱራት ድማ ናይ በይኖም ዓለም ከፊቶም ተኣኪቦም ተመክሮኦም ተለዋዊጦም። እዚ ኩሉ እንዳዕለሉ ከለዉ ግን ሕማቕ ገይሩ ዝቐተላ ዝመሰሎም ሃኒባል ንሰበይቱ ከም ዘይቀተላ ነጊርዎም፣ ኩላቶም ከኣ ተሓጒሶም። ብርሃነ ድማ ናቱ ህይወት ከዕልል ጀሚሩ ነይሩ። ኣድያምን ፍረወይንን ኣብ ገዛ እንዳዕለላ ከለዋ ሜላት ደዊላ ንሜሮን ክትረኽቦ ከም ትደሊ ኣብ ሕማቕ ከም ዝወደቐት ንፍረወይኒ ኣዕሊላታ። ሳይሞን ብወገኑ ንካሌብ ጸሪፍዎ ኣዋሪድዎ። ሜላት በቲ መተሃላለኽቶም ወዲ ስዩም ከም ዝተታሕዘት እውን ተነጊርዎ። ኣብ መወዳእታ ሲልቫና ናብ ገዛ እንዳ ሩታ ሕማቕ ሓሲባ ከይዳ ኣላ። ሄኖክ ድማ ኣብ ሽቓቕ ተሓቢኡ ይከታተል ኣሎ። ሲልቫና ካብ ቦርስኣ ካራ ክተውጽእ ዝተዓዘበ ሄኖክ ተሸርሺሩ ይርኢ ኣሎ። እንታይኸ ክውስን? ኣብዚ ኢና በጺሕና ነይርና። ዝቕጽል ታሽዓይ ክፋልከ እንታይ ሒዝልና ይህሉ? እስከ ሓቢርና ንከታተል። ሄኖክ እንታይ ከም ትገብር ክጽበያ ጸኒሑ፣ ምሉእ ብምሉእ ካራ ሒዛ ከም ዘላ ምስ ረኣያ ግን ነብሱ ምቁጽጻር ስኢኑ ማዕጾ ደፊኡ ክኸይድ ተበገሰ። መሊሱ ድማ ሩታ ንሱ ክረአ ስለ ዘይደለየት ከይትሓርቆ ፈርሐ። ሕማቕ እንዳረኣየ ስቕ ክብል ግን ዘይከውን እዩ። ከይተረድኦ እስኳባ ኣቐሚጡ ናብ ሳሎን ሰጎመ። ሲልቫና ካራ ኣውጺኣ ኣብ ኢዳ ሒዛታ ክትስእ፣ ሄኖክ ድማ ናብ ጥቓኣ ቀረበ። ሩታ ንሄኖክ ኣብ ማዕዶ ክመጽእ ርእያቶ። ክመጽእ ምስ ረኣየቶ ስለ ዝሰንበደት ስንባደኣ ኣብ ገጻ ተነበ። ሄኖክ ሲልቫና ካራኣ ከየቐልቀለት፣ ሰላም ድዩ? ከመይ ውዒልክን ኣሕዋት? ሩታ ኣብ ገዛኣ ወዲ ምጽንሑ መሓዛኣ ዝፈለጠታ ሕርቃና ጥርዚ በጺሑ ዓይና ኣፍጢጣ ንሄኖክ ጠመተቶ። ሄኖክ ኣይተገደሰን። ኣብ ፊት ሲልቫና ኮፍ በለ። ዓይኑ ናይ ጽልኢ ኣጣምታ እንዳጠመተ ኣብ ገጹ ግን ምስሉይ ፍሽኽታ የርኢ ነይሩ። ምኽንያቱ ነቲ ጉዳይ እንተ ደኣ ኣዋዕዊዕዎ ሓሲቡ ትርጉም ኣይረኸበሉን። ስቕ ኢሉ ብልቦና ጠሚቱ ናይ ክልቲኤን ናብ ቅትለት ዘብጽሐን ጉዳይ ክፈትሕ ተሃንጠየ። ኣብ ሳሎን ኮፍ ኢሉ ንሲልቫና ደጋጊሙ ገጻ ምስ ጠመታ ንእሽተይ ምዃና ኣስተውዒሉ እቲ ትወስዶ ዝነበረት ስጉምቲ ሓሲባ ድያ ትገብሮ ዘላ ኣተሓሳሰቦ። ሲልቫና ሕማቕ ሓሲባ ከም ዝመጸት ሩታ እንተ ደኣ ፈሊጣ ኣብ ክልቲኤን ጽልኢ ክመጽእ እዩ። ቀልጢፉ መጺኡ እውን ኣገላጊልወን ኣሎ። እቲኣ ካብ ሕማቕ ምግባር፣ እቲኣ እውን ካብ ሞት ድሒነን እየን። ሩታ ግን እዚ ኩሉ ኣይፈለጠቶን። ሄኖክ ጸላኢኣ ገይራ እያ ትጥምቶ ነይራ። ሲልቫና ካራኣ ቀስ ገይራ ናብ ቦታኣ መለሰታ። ነብሳ እውን ፈጥፈጥ ክብል ተዓዘበት። ካራ ሒዛ ምንባራ ሄኖክ ርእይዋ ከም ዘሎ ኣይጠፍኣን። ሓንቲ ክትገብራ ትኽእል ግን ተሲኣ ክትከይድ ኣለዋ። ሓፍ ኢላ እውን፣ እሞ ሩተይ፣ በቃ ኣነ ክኸይድ ሰብ ኣለኪ፣ ደሓር መዓልቲ መጺአ ጽቡቕ ጌርና ክንዕልል ኢና። ሓደራኺ ግን ኣብ መንጎና ዝኾነ ሰብ ከይነእቱ ሕራይ፣ እቲ ኩሉ ንበሃሃሎ ክንነጋገር ኣለና። ንሄኖክ ጎቦ ዓይና እንዳጠመተት ተዛረበት። ሄኖክ ሲልቫና ተኸይዳ ጉዳይ ብላሽ ክትከውን እያ። ንሩታ እውን እቲ ጉዳይ ዋላ ነጊርዋ ኣይትኣምኖን እያ። ንዕኡ እንዳረኣየት ገጻ ከመይ ይቀያየር ነይሩ ይርእዮ ነይሩ እዩ። ንሲልቫና ኮፍ ኣቢሉ ከምዚ እቲ ጉዳይ ኢሉ ሓቂ ምዝራብ ድማ ህኮት እዩ ከምጽእ። ዝውስኖ ጠፊእዎ ስቕ ኢሉ ጸኒሑ ሲልቫና ንሩታ ስዒማ ክትብገስ ከላ፣ "ኣይትሓዝለይ እምበር ሓፍተይ፣ ሓንሳብ ክዛረበኪ እባ ኮፍ በሊ።" ብድፍረት እዩ ተዛሪብዋ። እንታይ ክብላ ኣይፈልጥን ነይሩ። ንኽልቲኤን ከረዳድአን ግን ኣብ ውሽጡ ገለ ነገር ይደፋፍኦ ነይሩ። ሲልቫና ጥሒሳቶ ክትከይድ እኳ እንተሓሰበት ገጻ ኣሲሩ ግን ኣፈራርሓ። ሩታ ኣይረኣየቶን። ብሒቖ ሲልቫና ስለ ዝነበረት ተኸዊላ ነይራ። ዋላ እኮ ቃላቱ ልስሉሳት ይንበሩ እምበር ገጹ ግን ኣሲሩ እዩ ዝዛረብ ነይሩ። ሲልቫና ረጊጻቶ ክትከይድ ኣይመረጸትን። ሕራይ ኢላ ተመሊሳ ኮፍ በለት። ኣነ ሄኖክ እየ ዝበሃል። ሩታ ኸዓ ንእሽተይ ሓፍተይ እያ። ንስኺ መሓዛኣ ተኾንኪ ኸዓ ናይ ሓፍተይ ኢኺ ማለት እዩ። ሕጂ ክብሎ ደልየ ዘለኹ እንታይ ድዩ መሲልኪ? ኣብ ህይወት ዘለኒ ተመክሮ ተካፈልኩኽንሲ ከመይ ይመስለክን? ሩታን ሲልቫናን ተገሪመን ጠመትኦ። ጸኒሐን ዘረብኡ ምስ ወድአ ክልቲኤን ተጠማመታ። እንታይ ክብለና እዩ ኣገሪምወን። ዘይገርም እውን ኣይኮነን። ንዘይፈልጣ ጓል እዩ ኮፍ ኣቢሉ ሓሳባቱ ክገልጸላ ዝደናደን ነይሩ። ሄኖክ ክሰርዖ ዝጸንሐ ሓሳባቱ ፋሕ ኢልዎ ክሓስብ ግዜ ወሰደ። ሲልቫና ብዛዕባ ካራኣ ከይዛረብ ፈሪሓ ክትወጽእ ትሓስብ። ኣብ ገጹ ዝነበረ ትሪ ሪኣ ኸኣ ካልእ ሽግር ከይመጻ ፈሪሓ ስቕ ክትብል መረጸት። ሄኖክ ካብ ደኒንዎ ዝነበረ ዓይኑ ናብ ክልቲኤን እንዳለኣኸ ዘረብኡ ጀመረ። ንጉሰን ቅሳነትን ተተሓሒዞም ንገዝኦም ከዱ። ንጉሰ ብዘይካታ ኣብ ኢዱ ተጠቕሊላ ዝነበረት ጻዕዳ ሻሽ ዳርጋ ሙሉእ ብሙሉእ ሓውዩ። ኣብ ሳሎን ብጎቦ ኮይኑ ሪሞት ኣብ ኢዱ ሒዙ ቻነል እንዳቀየረ ቲቪ ይዕዘብ ነይሩ። ቅሳነት ሸበድበድ ክትብል ርእይዋ ደስ በሎ። ሙሉእ ተኣሪማትለያ ዝብል ርድኢት እውን ነይርዎ። ዝተኣረመት እውን ትመስል ነይራ። መግቡ ቀሪባ ተኾርምያ ብብርካ ኣብ መሬት ዓሊባያ ተብልዖ። በሊዑ ምስ ወድአ እውን ሽጎማን ጌራ ኣፉ ኣጽርያ የእዳዉ ሓጺባ ልስሉስ መስተ ቀሪባ ቡን ኣፍልሐት። ቡን ፈሊሓ ምስ ወረደት ቴሌፎኑ ኣብ ኣወል ተደወለት። ኣብ ጥቓ ቅሳነት ዝነበረት ሞባይሉ ግን ብቅሳነት እያ መጺኣቶ። ቅሳነት ሞባይል ስክሪን ሪኣ ናይ ጓል ሽም ምስ ጸንሓ ስክፍትኣ ቀቢራ ንንጉሰ ምስ ሃበቶ ከይተገደሰ ተቐቢሉ ጽቡቕ እውን ኣይመለሰላን። ቀልጢፉ ዓጺዋ። ቅሳነት ቀልጢፉ ምዕጻው ደስ ኣይበላን። ኣብ ርእሳ እውን ሕማቕ ሓሳባት ጥራይ ተምጽእ ነይራ። ኣብ ቅድመይ ክዛረባ ስለ ዘይደለየ ዓጺዋ ትብል ሓሳብ ኣሳቕያታ። ጽቡቕ ጸኒሓ ገጻ ምስ ተኣስረ ንጉሰ ኣስተብሂልላ ከቢድዎ ጸኒሑ መተርኣሳ ኣስተኻኺሉ ንላዕሊ ነብሱ ሰሓበ። ተስተኻኺሉ ኣብቲ ሳሎን ብጎቦ ኮይኑ ኸኣ ናብኣ እንዳጠመተ ዘረብኡ ጀመረ። ቅሳነት፣ ንእሽተይ ኢኺ። ብዕድመ እውን ቁሩብ ኣነ ካባኺ ይዓቢ ይመስለኒ። ዕድመይ ጥራይ ዘይኮነ ንስደት እውን ልዕሌኺ ስለ ዝፈልጦ ግድን እየ ተመክሮይ ከካፍለኪ ዘለኒ። ንስኺ ናብዚ ዓዲ ካብ ትመጺ ሓንቲ ዓመት ኢኺ መሊእኺ ዘለኺ። ኣነ ግን 10 ዓመተይ ቀሪበ ኣለኹ። እንተንቢብክኒ እቲ ጽሩይ ጎነይ ከኽስበኪ እዩ። ጌጋታትኪ ብዙሕ እዩ። ዘይፈልጦ ግን ከይመስለኪ። ይፈልጦ እየ። ደሓን ክትገድፎ እያ ዝብል ኒሕ ስለ ዝነበረኒ ግን ስቕ መሪጸ። ዝስማዓኒ ዘይምዝራበይ ግን ኣብ ውሽጠይ ተኣኪቡ ናብ ዘይወጾ ዓዘቕቲ እውን የእትየኒ ኣሎ። ቅሳነት፣ እንታይ ጌርኪ መስለኪ? ንጉሰ ስራሕ ስለ ዝውዕል ብዙሓት ሰባት ብመሰንጀር ይኹን ብኻልእ መራኸቢታት ክትራኸቢ ጀሚርኪ። ደስ ከኣ ይብለኪ። ምስቶም ሰባት ትገብርዮ ርክብ ማእዝን ክጠውዩ ዋላ እንታይ ኢልኪ ትዛረቢ፣ ምስ መን ትራኸቢ እውን ከም ዘይትፈልጢ ገይርኪ። ገለ እዋን ስእሊ ክትሰድሎም ክንራኸብ ትብልዮም። ኣይግረምኪ ግን የዕሩኽተይ ከይተረፉ ኢኺ ተራኺብክዮም። ውጽኢቱ ድማ ኣብ ሓደ እንዳ ሻሂ እንዳሰተና ከለና ክልተ ኣዕሩኽተይ ኣደ ሓቲትኪ ስእልኺ እውን ሰዲድክሎም። እዚኣ ከምዚ ገይራ ክብሉ ኣብ ሞባይሎም ስእሊ ክርእዮ ገሪምኒ። ሓሪቐ። ተሰሚዕኒ። ዝፈትዋ ሰብ ኣብ ዋጋ ዕዳጋ ዘይረብሑ ሰባት ምውዳቓ እውን ኣሕሪቕኒ። እዚ ኩሉ እንዳፈለጥኩ ግን ተዛሪበ ድየ? እንታይ ኢለ? ደሓን ንእሽተይ እንድያ ክትገድፎ እያ፣ ኣነ ዶ ኾን ገለ ኣጉዲለላ ኢለ ብዙሕ ግዜ ክሓተኪ ጸገማትኪ ክፈልጥ ጽዒረ። ንስኺ ግን ሕቶ ኣይመለስክለይ። ይርድኣኒ፣ ለይትን መዓልትን ምስ ናብራ ክቃለስ ፍቕርን ግዜን የውሕደልኪ ኣለኹ። ጸወታ ዘይፈቱ ከይመስለኪ፣ ምዝንጋዕ ዘየድልየኒ ከይመስለኪ። የሕዋተይ ኣይሓገዙንን። እቲ ሓደ ከየእተኹ እቲ ሓደ ይስዕብ ኣሎ። ዕዳ ኣብ ርእሲ ዕዳ ኮይነ ይሳቐ ከም ዘለኹ ንዓኺ ከመይ ኣቢሉ እዩ ክስወረኪ? ቅሱነይ፣ ንዑ ይኮን ክጽብጽብ ደልየ። ከምቶም ስራሕ ዘይብሎም ምስ ኣንስቶም ዝውዕሉ እሞ ኣንስቶም ዝረኽባኺ ክኾነልኪ ግን ኣይክእልን እየ። ኣትሊስት ዕዳይ ክኸፍል ኣለኒ። ካባኺ ዝስወር የለን። ኣርባዕተ ኣሕዋተይ ኤውሮጳ የእተዮም ትርእዮም ኣለኺ። ኣብ ኮለል እዮም ዘለዉ። ሓደ ተስፋ ዝነበሮ ሰብ ሳይሞን እዩ። ንሱ ኸኣ ይትረፍ ዕዳይ ክኸፍለኒ ስደደለይ እንዳበለ እውን ትንፋስ የሕሊፍኒ ኣሎ። ቅሱነይ፣ እፈትወኪ እየ። ሕጂ እውን ሓዳር ክንቅጽል ተኾይና ክልተ ነገራት ክንሰማማዓለን ኣለና። ኣነ ካባኺ ክሕባእ ይኽእል እየ። ካብ ሕልናይ ኣምላኽን ግን ክሕባእ ኣይክእልን እየ። ስለዚ ክናዘዝ ኣለኒ። ቀዳማይ፣ እዚ ዝበልኩ ኩሉ ክነማልኦ ክንክእል ኣለና። ካልኣይ፣ ካብ ገዛ ሓሪቐ ምስ ወጻኹ ብቐዳማይ ምስ ሓንቲ ጓል ተጋግየ ስሒተ እየ። እንታይ? እንታይ ኢኻ ዝበልካ? ቅሳነት ሰንቢዳ ካብ ዝነበረቶ ተስአት። ዋላ እኮ ብቴሌፎን ዝሰምዐቶ ናይ ጓል ድምጺ ጥርጣረ ገይርላ እንተነበረ፣ ንጉሰ ግን ጽኑዕ ምዃኑ ስለ ትኣምነሉ ክጋገ እዩ ዝብል ርድኢት ኣይነበራን። የዕንታ ንብዓት ከፈልፍላ ጀመራ። እቲ ጌጋ እውን ናታ ምዃኑ ተኣመነት። ጀበና ብእግራ ቀሊዓ ኣውደቐታ። ወዲ ስዩም ኣብ ዓራት ብጎቦ ኮይኑ ነታ ኣብ ፊቱ ኮፍ ኢላ ዝነበረት ሜላት ብጎቦ ዓይኑ ይጥምታ ነይሩ። ነብሳ ደስ ዝብል እዩ። መልክዕ ሜላት ምስ ጠመቶ ኣዳም ዘዋናውን እዩ። ቦርስኣ ስለ ዘሕደግዋ ክዳን ኣይነበራን። ብዘይካ ፍኹስ ዝበለ ቱታ ስረን ናይ ላዕሊ ጉልፎን ዝኾነ ክዳውንቲ ኣይነበራን። እቶም ናብ ወዲ ስዩም ዘምጽዋ ሰባት ኩሉ ክዳውንታን ገንዘባን የሕዲጎማ እዮም። ሜላት ንወዲ ስዩም ዓይና ሰሪቓ እንዳጠመተት እንታይ ክብላ ትጽበ ነይራ። ካብ ዝነበሮ ዓራት ተሲኡ ዘረባ ጀመረ። ገጹ ርኢኻ ማዕረ ክንደይ ጨካን ምዃኑ ትስሕቶ ሰብ ኣይኮነን። ኣብ ርእሲ ዋላ ሓንቲ ዘይበደለቶ ሜላት እውን ከቢድ ጽልኢ እዩ ዘርኢ ነይሩ። ሳይሞን ብዙሕ በደላት ስለ ዝበደሎ፣ ንሳይሞን ሰበይቱ ተባሂላ ዝመጸት ጓል ንሳይሞን ከም ዝረኸቦ ኮይኑ ተሰምዖ። ስምዕቲ! ክትላለይኒ ወዲ ስዩም እየ ዝበሃል። ቀሊል ሰብ ኣይኮንኩን። ንሰብኣይኪ ሳይሞን ዲኺ ትብልዮ? ካብ ዜሮ ኣበጊሰ ባዕለይ ከኣ ሰብ ሰሪሐዮ። ሰብ ዝገበርክዎ ሰብ ግን ሰብ ምዃነይ ክሒድኒ። ለኪምኒ። ወዲ ስዩም ግን ፈኪሩ ዝሓድር ሰብኣይ ከይመስለኪ። ዝፈከሮ ኣብ ግብሪ ዘውዕል ኣንበሳ ምዃኑ ከነጽረልኪ ይፈቱ። ሜላት ስቕ ኢላ ብፍርሒ ትሰምዖ ነይራ። እንታይ እዩ ዝብላ ዘሎ ኣይተረድኣን። ንሳ ብኻልእ መንገዲ ትሳቐ ዘላ እዩ መሲልዋ ነይሩ። ሳይሞን ወዲ ስዩምን ካልእ ረብሓ ዘለዎም ኢላ ግን ኣብ ግምት ኣይነበረን። ቴሌፎና ደዊሉ ክጸፍዓ ከሎ ከሰንብዳ፣ ንሳይሞን ድማ ቀልጢፉ መታን ክኸፍለላ ዝገብር ዘሎ እዩ መሲልዋ። ንባዕላ ብሲናይ ስለ ዝሓለፈት ናይ ከምኦም ዓይነት ሰባት ባህርያት ስለ ትፈልጦ እውን ኣይገረማን። እቲ ሓቂ ግን ከምኡ ኣይኮነን። ኣብ ክልቲኦም ካልእ ነገር ኣሎ። ተረዲእኪ ዶ? ወዲ ስዩም ዘረብኡ ቀጸለ። ሳይሞን ብዙሕ ገንዘብ ሒዙለይ ኤውሮጳ ኣትዩ። ካባይ ከኣ ዝረሓቐ መሲልዎ። ኣብኡ ከይዱ ከይኣኽሎ ኣንጻር መንገደይ ክጓዓዝ ጸኒሑ። ሕጂ ናትኪ ገንዘብ ጥራይ ኣይኮንኩን ዝሓቶ። ንሳይሞን ዝሓቶ ዶ ብዝርዝር ክነግረኪ? ካብ ዝነበሮ ተሲኡ ሽጉጥ ሒዙ ናብ ሜላት ቀረበ። ሜላት ኢዳ ተኣሲሩ ስለ ዝነበረ ዓይና ብፍርሒ የማን ጸጋም እንዳኾለለት ነብሳ ኣሲራ ተጸበየቶ። ቀዳማይ፣ ካባይ ሰሪቑ ዝወሰዶ 50,000 ዶላር ክመልሰለይ ኣለዎ። ካልኣይ፣ ናትኪ ክፍሊት ዕጽፍታት ገይሩ ክመልሰለይ ኣለዎ። ሳልሳይን ናይ መወዳእታን ድማ ናቱን ናይ ሰበይቱን ህይወት የገድሰኒ እዩ። ኣይስእኖን እየ ኸኣ። ክረኽቦ ተበጊሰስ ኣብ መንገዲ ኣለኹ። ሕጂ ወዲ ስዩም ብልክዕ ኣለሊኽኒ ክትኮኒ ተስፋ እገብር። ሽጉጡ ኣብ ግንባራ ጸጊዑ ቴሌፎን ኣልዒሉ ናብ ሳይሞን ደወለ። ሳይሞን፣ ወዲ ስዩም እየ። ሰበይትኻ ኸኣ ከራኽበካ ደልየ። ብዙሕ ከየዛረቦ ቴሌፎን ናብ እዝኒ ሜላት ኣጸግዓ። ዓይኑ ፍጢጡ ድማ ጠመታ። ሜላት ሳይሞን ሃለው ምስ በላ ክትዛረብ ጀመረት። ዋ፣ ሳይሞን፣ እንታይ እዚ ኩሉ? ንስኻ እቲ ኣነ ዝፈልጦ ሳይሞን ዲኻ? ቁኑዕ እየ፣ ጥዑይ እየ እንዳትብለኒ ነበርካ። ደሓን ካልእኹም ባዕልኹም ትፈልጡ። ግን እቲ ድሃብኩኻ ገንዘበይ በጃኻ ብኡ ጌርካ ከፊልካ ኣውጻኒ። ሕማቕ ኣለኹ። በጃኻ ሳይሞን ሓወይ። ሜላት እንዳበኸየት ወዲ ስዩም ኢላ ዘረባ ምስ ጀመረት ሞባይል ካብ እዝና ኣልዒሉ ንሳይሞን ባዕሉ ተዛረቦ። ሳይሞን፣ ሳይሞን ኣንበሳ ዓቀይ። ንወዲ ስዩም ግን ኣንበሳ ኣይኮንካን። ኣንበሳ እየ ምባል ኣኻሊ ኣይኮነን። ኣንበሳ ምዃን እዩ ዝድለ። ሕጂ መን እዩ ኣንበሳ? ባዕልኻ ክትምስክር ኢኻ። ሰበይትኻ ክነግራ ጸኒሐ። ክደግመልካ እየ። እቲ ጉዳይ እውን ጉዳይካ እዩ። ቀዳማይ ገንዘበይ ብዕጽፍታት ክትመልሶ ኢኻ። ሰብ ቀቲልካ ዲኻ ነብስኻ ሸጥካ ብዘየገድስ። ካልኣይ ድማ ህይወትካን ህይወት ሰበይትኻን ምስ ሓመድ ከላለየካ እየ። ፈኪረ ዝሓድር ሰብኣይ ኣይኮንኩን ኣታ ወዲ። ከይመስለካ ጥራይ ዘይኮነ ግን ኣይኮንኩን። ንዑ ንግዚኡ ግን ኣብ ዘለኻዮ ጽናሕ። ናይ ዘለኣለም ሰፈርካ ባዕለይ እየ ዝመርጸልካ። ክብረት ተሓቲትካ፣ ሕስረት ድማ ክትቁሕም ኢኻ። መርገጽ ወዲ ስዩም እንታይ ምዃኑ ኸኣ ክተስተማቕር ኢኻ። ወዲ ስዩም ዘረብኡ ወዲኡ መራር ጽፍዒት ንሜላት ጸፊዑ ኣውያት ንሳይሞን ኣመሓላለፈሉ። ቴሌፎን ዓጽዩ ነቲ ዝለኣኾ ቆልዓ ጸዊዑ ወሲድካ ነብሳ ተሓጺባ ምሸት ናባይ ሒዝካያ ትመጽእ ኢሉ ትእዛዝ ኣመሓላለፈሉ። ሰብ ጠላም ረጋጺ መኣዱ ንጥቕሚ። ሳይሞን ንካሌብ ደዊሉ ጸውዖ። እቲ ጉዳይ እውን ኩሉ ነገሮ። ክልቲኦም ብጭንቀት ከም ኣመሎም ናብ መስተ ኣተዉ። ሳይሞን ምስ ሰኸረ ሃተፍተፍ ክብል ጀመረ። ስማዕ እንዶ ካሌብ ዓርከይ፣ ገንዘብ ተረኺብካ ትሕጎስ ዶ ይኮንካን? እዚ ኩሉ ዓመት ዘታለልናዮን ዘጥፋእናዮን ሰብን ገንዘብን እንታይ ኮይኑ ጠፊኡ? ኣብ ክንዲ ንሕጎስ ደኣ እንታይ ኮይንና ኢና ንጭነቕ ዘለና? እንድዒ ንስኻ እምበር ኣነ ገንዘብ፣ መስተ፣ ጓል፣ በቃ ኩሉ ግዜ ሓጎስ ዝህበኒ እዩ ዝመስለኒ። ኣብ ክንዲ ዝሕጎስ ግን መዓልታዊ ጭንቀት፣ ምረት፣ ኣህ፣ ወላኒ ሳይሞን። ክገርመካ እዛ ሜላት ዝበሃል ጓል ዋላ ህይወታ ትሕለፍ ኣነ ኣይግድሰንን። ምስኪነይቲ ከም ዝፈትዋ ገለ ኢኻ ዝመስላ። ሳክት መሕለፊ ግዜ ጽሕፈላ ነይረ። ምድዋል ጀሚራ፣ ጸሚማ፣ ተበጊሳ፣ ተታሒዛ። እዚኣ ዋላ ተሞተት ኣይድንገጸላን። እቲ ወዲ ስዩም ከኣ ምሳኣ ኮይኑ ዓንተወይ ደዊሉለይ ነይሩ። ክቐትላ እየ ዶ ገለ ዶ? ኣበይ እሞ ይገብሮ መረፍ? ንዓይ እንተዝቐትለኒ እኮ መዕረፍኩ ነይረ። ኣታ ናይ ሜላት ባዕላ ትፈልጥ ኣታ ካሌብ ዓርከይ። ዝድንገጸላ ሎሚ ምሸት ህይወታ ትሓልፍ ምስኪነይቲ ሩታ ጥራይ እያ። እዋይ ረሲዐያ ኸኣ። ሓንቲ ኸኣ ኣላ እንታ ነታ ጓለይ ሒዛታ ዘላ ዕስብቲ ናይ ኣወዳት። ንሳ እኮ ባዕላ ትፈልጥ ደይ ባዕላ ዝጠለመትኒ። ሃተፍተፉ ወዲኡ መስተ ገምጢሉ ገምጢሉ ክምልስ ጀመረ። ካሌብ ዘረብኡ ክሰምዕ ጸኒሑ ብብኽያት ተነኽነኸ። ዓመታት ኣብ ሕማቕ ነገራት ተዋፊሩ ብጀካ ጭንቀት ቅሳነት ኣይረኸበን። ኩሉ ነገር ብላሽ ምስ ተረፈ እዩ ኸኣ ዝበኪ ዘሎ። ሳይሞን ናብ ሲልቫና ደወለ። ሲልቫና ግን ኣይተቐበለቶን ነይራ። ድሕሪ ክንደይ ደወል ግን ኣብ ደገ ወጺኣ ተቐበለቶ። ሄኖክ ዘረብኡ እንዳቐጸለ ከሎ ሲልቫና ቴሌፎን ተደዊልዋ ንደገ ወጸት። ምስ ወጸት ግን ብኡ ጌራ ኣይተመልሰትን። ናበይ ከም ዝኸደት ሩታ ደዊላ ምስ ሓተተታ ገለ ጉዳይ ረኺባ ከም ዝኸደት እውን ነጊራታ። ሩታ ተሲኣ ሕርቃና ናብ ሄኖክ ኣውረደቶ። ስማዕ ንስኻ ኣብ ሸቓቕ ተሓባእ ምሽ ኢለካ እንታይ ኮይኑ ኢልካ ናባና መጺኻ? ሕጂ መሓዛይ ኣብ ገዛይ ወዲ ከም ዘእተኹ ፈሊጣትኒ ጽቡቕ ዶ? እንታይ ዓይነት ሰብ ኢኻ ንስኻ? እንታይ ክትገብር ከ ንገዛይ መጺኻኒ? ሄኖክ ሰንቢዱን ተገሪሙን ክጥምታ ጸኒሑ ነታ እንታይ ክትገብር ገዛይ መጺኻኒ ዝበለቶ ሓሪቑ መለሰላ። እንታይ ክትገብር መጺኻ ኢልክኒ? ጸዊዕኽኒ መጸ። ንምንታይ ግን ተህወኺ? ረጊእኺ ተተሓትኒ ምሓሸክን። ዘሕትት የብለይን። ብልክዕ ከተድሕነኒ መጺኻ ትኸውን። ሕጂ ግን ገዛይ ዶ ክትገድፈለይ? ውጻእ! ውጸለይ! ካብ ገዝኣ ክወጸላ ኣትሪራ ኣዘዘቶ። ሄኖክ ብዘይ ዘረባ ሰላሕ ኢሉ ወጸላ። ኣብ ማዕጾ ምስ በጽሐ ግን ገጹ ናብኣ መሊሱ፣ ሩታ፣ ሓቅታት ንግዜኡ ይኽወሉ እዮም፣ ምስ ተቐልቀሉ ግን ሓቂ ምዃኖም ኣይተርፎምን እዩ። ኣብ ዝባንኪ ዝተሓንከረ ብዙሕ ነገር ኣሎ እሞ፣ ሓደራኺ፣ ሰብ ኣይትእመኒ። እወ፣ ኣይኣምንን እየ። ንስኻ እውን ሰብ ስለ ዝኾንካ ኣይኣምነካን እየ። ሕጂ ግን ሰላሕ ኢልካ ካብ ገዛይ ውጸለይ። ሰብ ዝበሃል ክርኢ ኣይደልን እየ ዘለኹ። ደሓን ሩታ፣ ዓሻ ኣይኮንኩን፣ ለባም ከኣ ኣይኮንኩን። ግን ፈቃር እየ። ንጽህቲ ልቢ ዝሓዝኩ ኣዳም። ፈቃር ምዃነይ ኣይነግረክን እየ። ፈቃር ግን ክኾነልኪ እየ። ኩሉ ግዜ ኣብ ጽላሎትኪ ኣለኹ። ኣነ ብህይወት ከለኹ ኣብ ዝባንኪ ዝወርድ ሓደጋ ክንደየናይ ክህሉ። ኢልዋ ካብቲ ገዛ ምስ ወጸ ኣብ መንኪንኡ ሓደ ናይ ስነ ኣእምሮ ጸገም ዘለዎ ኣብ መንኪንኡ ኮፍ ኢሉ ጸንሖ። ፈለማ ሰንቢዱ ነይሩ። ደሓር ትግርኛ ክዛረብ ምስ ሰምዖ ግን ጽሉል ምዃኑ ኣስተውዒሉ ቀስ ኢሉ እዩ ተረዳዲእዎ። ንምንታይ ኣብ መንኪንኡ ኣትዩ ምስ ሓተቶ ከኣ እታ መንኪና ጋህ ኢላ ምስ ጸንሐቶ ክሕልዋ ከም ዝጸንሐ እቲ ሕሙም ነጊርዎ። ሄኖክ ነቲ ሕሙም ሒዝዎ ንገዝኡ ተበገሰ። ብግስ ክብል ግን ሲልቫና ተመሊሳ ናብቲ ብሎክ ክትከይድ ረኣያ። ብጉያ ወሪዱ እውን ሰዓባ። ገዛ ሩታ ምስ በጽሐ ኳሕኲሑ ዝኸፍቶ ሰኣነ። ሲልቫና ሊፍት ቅድሚኡ ስለ ዝተሰቕለት ኣብቲ ገዛ ኣትያ ዓጽያቶ ከይትኸውን ተረቢሹ ላዕልን ታሕትን በለ። ሞባይል ኣልዒሉ ፖሊስ ክጽውዕ ደለየ። ክሳብ ፖሊስ ዝመጹ ህይወታ ከይተሕልፋ ግን ብኢዱ ኣትሪሩ ነቲ ማዕጾ ሃረሞ። ክቡራት ሰማዕቲ፣ ታሽዓይ ክፋል ዛንታ ጽባሕ ዝኾኖ ኣብዚ ትዛዘም። ኣብ ዝመጽእ ዓርቢ ድማ 10ይ ክፋል ሒዘልኩም ክመጽእ እየ። ክሳብ ሽዑ ከም ቀደምኩም ግምታትኩም ክትጽሕፉ ጽንሑ። ክሳብ ሕጂ ካብ ዝመጸ ግምታት ግን ነዛ ዛንታ ዝፈለጣ ሰብ የለን። ሕጂ እውን ተገዲስኩም ግምታትኩም ጸሓፉ፣ ርእይቶታትኩም ክጽበ። እዚ ቻነል ንምዕባይ ከምኡ እውን ንዓይ ምትብባዕ ትገብርዎ ዘለኹም ጻዕሪ ከኣ ከየመስገንኩኹም ክሓልፍ ኣይደልን እየ። ዓርቢ የራኽበና። ብሩኽ ቅነ።